تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مباركين، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ስእላዊ መግለጺ ናይ ፍቅሂ ዝብል ንነዊሕ ግዜ እንከታተሎ ዘለና ድሩስ፣ ካብቲ ናይ ኣርካን ልኢስላም ወልኢማን ኩቱብ ኣህል ልዕልም ኣብ ኩሉ ናይ ፍቅሂ ክታብቲ ክንቀርእ እንከለና ኣብቲ ናይ ኣርካን ልኢስላም ብጠሃራ ብሰላት ጀሚሮም ኩለን ተን ነቢና ሙሓመድ ዓለይሂ ሰላቱ ወሰላም ጅብሪል መጺኡ ሓደ እዋን ኣኽቢርኒ ዓን ልኢስላም ምስ በሎም፣ الإسلام أن تشهد أن لا إله إلا الله وأن محمدا رسول الله وتقيم الصلاة وتؤتي الزكاة وتصوم رمضان ኢሎም፣ وتحج البيت። ሕጂ እተን ኣርካን ልኢስላም ብሓንሳብ ሰሪዖም ነጊሮሞ ዓለይሂ ሰላቱ ወሰላም። ዘካት ኣሕያነን ትቕድም ነታ ስያም ኣብ ገለገለ ኣሓዲስ፣ ንሕና ድማ ድሕሪ ሰላትን ዘካትን ምስ ወሰድና ኣብቲ ናይ ስያም ኣብኡ ኢና ንዛረብ ዘለና። ስያም ከምቲ ፍሉጥ ሩኩን ምን ኣርካን ልኢስላም እዩ። ሓደ ካብቲ ዓንዲ ናይ ዓንድታት ናይ እስልምና ቀንዲ መሰረት እዩ። ስያም ረብል ዓለሚን ንዓና ይኹን ነቶም ቅድሜና ዝነበሩ ህዝብታት ድኣዘዞ እዩ። كتب عليكم كما كتب على الذين من قبلكم ኢሉ። እዚ ስያም እዚ ድማ ገለ ሰብ ዑዙር ኣለዎ ኮይኑ እንተ ደኣ ኣፍጢሩ ቀዳእ ክቐድዮ ኣለዎ። እዚ ስያም እዚ ናይ ግድን ዒባዳ ረቢ ድኣዘዘካ ኣብታ ሰዓት ኣብታ ግዜኣ ክትፍጽማ ኣለካ። ላኪን ገለ ገለ ዒባዳታት ኣሎ ዑዙር ይመጸካ፣ ምኽንያት ብሕማም ድዩ ወይ ብመገሻ ድዩ እንተ ደኣ ኣቋሪጽካ ካብ ስያም እተን መዓልታት ዘፍጠርካየን ካልእ ግዜ ክትትክአን ኣለካ። ولهذا قضاء الصيام፣ እዚ ስያም እዚ ክትቀድዮ እዩ ደለካ። لكن إذا أفطر المسلم يوما من رمضان بغير عذر፣ ምኽንያት ዘይብሉ ብዘይ ሓደ ምኽንያት እንተ ደኣ ኣፍጢሩ፣ እዚ ዓቢ ዓቢ ዘንቢ እዩ ገይሩ ደሎ። كبائر الذنوب እዩ። ካብቲ ኣርካን ልኢስላም ከተጉድል እንከለኻ ካብቲ ዓበይቲ ዘንብታት እዩ። እሞ كبيرة من كبائر الذنوب ስለ ዝኾነ፣ ኻላስ በቲ ደፍጠርካዮ ብኡ ድውዳእ ደይኮነ፣ እንታይ ደኣ ኣወለን ቶባ ክትብል፣ እስትቕፋር ክትገብር፣ እተን መዓልታት ዘፍጠርካየን ድማ ክትቀድየን ኣለካ። دين الله أحق بالقضاء ኢሎም ነቢ ዓለይሂ ሰላቱ ወሰላም። እቲ ናይ ረቢ ትእዛዛት እዚ ብሸለልትነት ይኹን ወይ እናፈለጠ ድዩ ደይጾመን መዓልታት ክቐድየን እዩ ደለዎ ማለት እዩ። ላኪን ብዑዙር ሸርዒ እንተ ደኣ ምኽንያት ዘለዎ ቅቡል ዝኾነ ናይ ሸርዒ ብመገሻ ድዩ ብሕማም ድዩ ወይ እውን ጓል ኣንስተይቲ ዑዙር ሸርዒ መጺዋ ድዩ ኣብ ሕርሲ ነይራ ወይ ተጥቡ ትኸውን፣ ብኸምዚ ዘፍጠሩ ድማ ካሊእ ግዜ ረቡና ዓዘ ወጀል فعدة من أيام أخر ኢሉ ኣብ ካሊእ እዋን ትትክኦ ማለት እዩ። እቲ ቀዳእ ዘለዎ ብደይ ምኽንያት ዘፍጠረ ናይ ግድን ሕጂ ቅደያ እዩ ድበሃል። ቶባ ኢልካ ኣስተቕፊርካ ቅደይ ይበሃል። እቲ ብዕዙር ሸርዒ ደፍጠረ ግን ኣብቲ ድጠዓሞ ካልኣይ ረመዳን ደኣ ከርክቦ የብሉን እምበር ኣብቲ ዝጠዓሞ ክቐድዮ ይኽእል እዩ። ولذلك ስትና ዓኢሻ رضي الله عنها ይብላ፣ ቀዳእ ናይ ረመዳን ይህልወኒ እሞ كان علي الصوم من رمضان فما أستطيع أن أقضيه፣ ክቐድዮ ስኒ ኣይክእልን ነይረ إلا في شعبان። ሻዕባን ቅድሚ ረመዳን ደላ ወርሒ እያ። እቲ ናይ ዝሓለፈ ረመዳን ሲ ኣብ ሻዕባን ይቐድዮ ነይረ ኢለን። لشغل من رسول الله صلى الله عليه وسلم أو برسول الله صلى الله عليه وسلم። ምስ ረሱል ብዙሕ ስራሓት ስለ ዝነበረኒ፣ ኣሕያነን እውን ገሻ ምስ ረሱል፣ ንረሱል ድደልዩ ኣጋይሽ እውን ይመጹ ብዙሕ ስለ ዝነበረኒ፣ ክእለት ኣይረክብን ነይረ፣ ኢላ ኣብ ሻዕባን ይቐድዮ ነይረ ኢለን። ሕጂ ካብዚ ወሲዶም እዮም ዑለማ ካልኣይ ረመዳን ከርክበካ የብሉን ይብሉ ማለት እዮም። ቀዳእ ብዕዙር ሸርዒ ዘፍጠረ ሰብ ማለት እዩ። ኢዘን ተዕጂል ኣልቀዳእ እቲ ዝበለጸ እዩ። ኩላ ግዜ እውን ወላ ቀዳእ ተለካ ግዜኡ ነዊሕ ወላ እንተኾነ፣ ኣብ ሸዋል፣ ኣብ ዙልቃዒዳ፣ ኣብ ዙልሕጃ፣ ኣብታ ዝዘርከብካያ ክትቃላጠፍ እዩ ዘለካ። ምኽንያቱ እንታይ ከም ዘጋጥመካ ስለ ዘይትፈልጥ ማለት እዩ። ነዓም። أحوط للعبد፣ እቲ ዝበለጸ ሓደ ባርያ፣ فقد يطرأ له ما يمنعه من صوم كمرض ونحوه፣ ገለ ሕማም ክመጸካ ክእል ወይ እውን ካሊእ ዑዝርታት ከይመጸካ እንከሎ ቅልጥፍ ኢልካ ክትቀድዮ እቲ ዝበለጸ እዩ። فإن أخره حتى رمضان الثاني፣ ላኪን ከይቀደዮ ሎሚ እባ ጽባሕ እባ እንዳበለ እሞ ኸዓ ረመዳን ካልኣይ እንተ ደኣ ኣርኪብዎ፣ وكان له عذر في تأخيره፣ ምኽንያት እንተ ደኣ ኣለዎ ኮይኑ እውን፣ كأن استمر عذره፣ ሕማም ድዩ ወይ ድማ ሰበይቲ ኣብ ጥንሲ ነይራ መሊሳ ሕርሲ መሊሳ ተጥቡ ቆልዑት እንተ ደኣ ኮይና፣ እሞ ድማ ክትቀድዮ ኣይከኣለትን፣ ካልኣይ ረመዳን እውን እንተ ደኣ ኣርኪብዋ፣ فعليها القضاء بعد رمضان الثاني፣ እቲ ካልኣይ ረመዳን እውን ምስ ሓለፈ ነተን ዘለዋኣ መዓልታት ክትቀድየን እዩ ደለዋ። ገለ ሰብ እንታይ ይመስሎ፣ ኢጥዓም ንመሳኪን እንተ ደኣ ኣብሊዕካስ ብኡ ዝኣክል፣ ላ፣ እዚ ጨሪሱ ክጸውም ዘይክእል ሕማም፣ ሓዳሪ ሕማም ዘለዎ ተኾይኑ፣ ነዓም ኢጥዓም ንመሳኪን የብልዕ ማለት እዩ። ናይቲ ሓንቲ መዓልቲ ሓደ ምስኪን ማለት እዩ። ኣማ ክእለት ዘለዎ ሓሚሙ ነይሩ፣ ዳሕራይ ድማ ጥዕና ረኺቡ፣ ወይ ድማ ተጥቡ ነይራ፣ ዕዙር ሸርዒ ነይርዋ፣ ደሓር ግዜ ግን ወላ ተተኣከበ እቲ ናይ ረመዳን መዓልታት በብቲ ዘከኣልካዮ ጌርካ ክትቀድዮ እዩ ደለካ። ነዓም። ጠብዓን፣ ገለ ዑለማ እንታይ ይብሉ? وإن أخره إلى رمضان الثاني بغير عذر፣ ብደይ ዑዝሪ፣ ብደይ ምኽንያት ካልኣይ ረመዳን እንተ ደኣ ኣርኪብዎ ግን፣ فعليه عند جمهور الفقهاء፣ ብዙሓት ፉقሃ እንታይ ይብሉ? مع القضاء إطعام مسكين عن كل يوم نصف صاع من قوت البلد። ረመዳን ክትቀድዮ ዝግብኣካ ከይቀደኻዮ ካልኣይ ረመዳን ኣርኪቡካ። ሕጂ እዚ ረመዳን እዚ ክትጸውም ኢኻ። ብድሕሪኡ ዘሎ ግን ናይተን ዝሓለፋ ክትቀዲ ኢኻ። ክትቀዲ እንከለኻ ካልኣይ ረመዳን ስለ ዘርከበካ ምስቲ ቀዳእ ንሓደ ምስኪን ድማ ተብልዕ። መሰለን 10 መዓልቲ ቀዳእ ነይሩካ፣ ከይቀደኻዮ ካልኣይ ረመዳን ኣርኪቡካ፣ እዘን 10 መዓልቲ እዚኣተን ክትቀድየን እንከለኻ መሊስካ ምስኡ ድማ ኢጥዓም ምስኪን፣ ንመስኪን እውን ከተብልዕ ኣለካ ክንድተን መዓልቲ ቆጺርካ ይብሉ ጅምሁር ኣህልል ዕልም። ላኪን وعند الحنفية والظاهرية لا فدية عليه። ኣብ መዝሃብ ናይ ኣቡ ሓኒፋ ከምኡ ድማ ብዛሂር ኣንሱስ ዝኸዱ ዛሂርያ ድማ እዚኦም ላ ቀዳእ ጥራሕ እምበር ደለዎ ካሊእ የብሉን ይብሉ ማለት እዮም። ጠብዓን ولا يشترط في القضاء التتابع። ሓደ ሰብሲ እንተ ደኣ ቀዳእ ነይርዎ 10 መዓልቲ ተኾይነን 10ቲኤን መዓልቲ ተር ኣቢልካ ከተምፀን ኣለካ፣ ኣብ መንጎ ከተፍጥር ኣለካ ኣይበሃልን እዩ። بل يصح متابعة ومتفرقا። ተደልዩ ብሓንሳብ ኣከታቲሉ፣ ተደልዩ ድማ በብመዓልቱ እናገበረ ክቀድዮ ይኽእል እዩ ይብሉ። ምኽንያቱ ረቡና ዓዘ ወጀል ኣብ ቁርኣን فمن كان منكم مريضا أو على سفر فعدة من أيام أخر ኢሉ። ብመገሻ ይኹን ወይ ድማ ብሕማም ደፍጠረ ሰብ فعدة من أيام أخر፣ ኣብ ካልእ ግዜ ተክእዎ ስለ ዝበለ ረቡና ዓዘ ወጀል፣ ኣብታ ዝጠዓመትካ ክትቀዲ ከለኻስ ብሓንሳብ ኣከታቲልካ ኢኻ ትቀድዮ ኣይበሃልን እዩ፣ ኣይግደድን እዩ ይብሉ። فلم يشترط سبحانه في هذه الأيام التتابع، ولو كان شرطا لبينه سبحانه وتعالى። ናይ ግድን ኣርባዕተ መዓልቲ ዘፍጠረ ናይ ረመዳን ኣርባዕቲኤን ኣከታቲሉ እዩ ክጾመን ዘለዎ ዝብል ኣብ ሸርዒ ነይሩ ተዝኸውን ወይ ኣብ ቁርኣን ልከሪም ወይ ኣብ ሱነት ነቢይ ሰለላሁ ዐለይሂ ወሰለም ምረኸብና ነይርና። إذن فعدة من أيام أخر ኢሉና ረቡና ዓዘ ወጀል። በብታ ዝጠዓመትካ ሎሚ ሓደ መዓልቲ፣ ጽባሕ ክልተ መዓልቲ፣ ብድሕሪኡ ከከምተን ክእለትካ ጌርካ ነተን ኣፍጢርካየን ዝነበርካ ትቐድየን ማለት እዩ። እንታይ ይብሉ? لكن لو صام تطوعا قبل أن يقضي جاز له። ገለ ገለ ኣሕያነን ፍቱው ዝኾነ ስያም ይመጽእ እዩ። ከም ዓሹራእ ድዩ፣ ስያም ዓሹራእ ሙስተሓብ እዩ። ቀዳእ ከለካ እውን ዓሹራእ ክትጸውም ትኽእል ኢኻ ይብሉ። ዮም ዓረፋ ይመጽእ፣ ናይ ክልተ ዓመት ዘንብኻ ዘቕፈረልካ፣ ናይ ዝሓለፈን ናይ ድመጽእን። እዚ እውን ወላ ቀዳእ ከለካ እውን ክትጸውም ትኽእል ኢኻ። وصيام ست من شوال وغيرها። ገለ ዑለማ ستة من شوال፣ ተን ሽዱሽተ መዓልቲ ናይ ሮሞዳን ግድን ቀዳእ ደለካ ኢኻ ትቐዲ፣ ብድሕሪኡ ኢኻ ሸዋል ትጸውም እምበር፣ من صام رمضان ثم أتبعه من ستة من شوال ስለ ዝበሉ፣ ቀዳእ ከለካ ጼምካ ኣይትበሃልን ኢኻ ድብሉ እውን ኣለዉ። ገለ ዑለማ ግን ላ፣ ረቡና ዓዘ ወጀል فعدة من أيام أخر፣ ኣብ ዝጠዓመኩም ቅደዩ ስለ ዝበለና፣ ስያም ናይ ሸዋል ይኹን ካሊእ ተጠውዕ ደሎስ ክትጸውም ትኽእል ኢኻ፣ ተን ቀዳእ ድማ ኣብታ ዝጠዓመትካ ትቐድያ ይብሉ ድማ ገለ ዑለማ። ኺላፍ ናይ ዑለማ ኣሎ። وإن كان الأولى أن يقضي ما عليه أولا። እቲ ዝበለጸ ግን ነተን ዘለዋኻ መዓልታት ንዐአን ክትቐድየን ንሱ እዩ እቲ ዝበለጸ። ትቃላጠፍ፣ ወላ ሸዋል ሱና እዩ። ካብ ሸዋል ካብ ትጸውም እቲ ፈርድኻ ክትቐዲ ይበልጽ ይብሉ ዑለማ እውን። ክልተ ዓይነት ርእይቶ ናይ ዑለማ ኣሎ። ያዕኒ ኩላ ግዜ እንታይ ከም ዘጋጥመካ እውን ስለ ዘይትፈልጥ ቅልጥፍ ኢልካ ክትቀዲ ከለኻ ንሱ እዩ እቲ ዝበለጸ ማለት እዩ። من ترك القضاء ይብሉ ዑለማ፣ حتى مات فإن كان لعذر فلا شيء عليه። ሓደ ሰብሲ ቀዳእ ነይርዎ፣ ሓሙሽተ መዓልቲ ሓሚሙ ነይሩ፣ ኣብኣ ከሎ ድማኒ ድሕሪ ረመዳን እውን ኣይጸንሐን እንተ ደኣ ሞይቱ፣ እዚ ወላ ሓንቲ የብሉን። لأنه لم يفرط፣ ምኽንያቱ ናቱ ስንፍና ኣይኮነን፣ እንታይ ደኣኒ ሕማም ስለ ዝነበሮ እዩ። وإن كان لغير عذر فإنه يطعم عنه لكل يوم مسكين في صيام رمضان. من ترك القضاء حتى مات فإن كان لعذر فلا شيء عليه، وإن كان لغير عذر فإنه يطعم عن كل يوم مسكين في صيام رمضان. أما إن كان صوم نذر فيصوم عنه وليه። እንታይ ይብሉ? እንተ ደኣ ቀዳእ ነይርዎ ናይ ረመዳን፣ ሎሚ ክጾመን እየ፣ ጽባሕ ክጾመን እየ እንዳበለ ሓሙሽተ መዓልቲ ዝነበርኦ ቀዳእ ከይቀደየ እንከሎ እንተ ደኣ ሞይቱ፣ እቶም ቤተሰቡ ማለት እንተ ደኣ ኢጥዓም ገይሮምሉ፣ ንመሳኪን እንተ ደኣ ኣብሊዖምሉስ፣ ንሱ እኹል እዩ ይብሉ ማለት እዮም። ነዓም። ላኪን እንተ ደኣ ነዝር ነይርዎኸ፣ ተማባጺዑ ነይሩ፣ ወላሂ ሰለስተ መዓልቲ ክጸውም እየ ኢሉ ንያ ገይሩ፣ ነዝር ኣትዩ፣ እንተ ደኣ ከምዚኣ ረኺበስ ክጸውም እየ ሰለስተ መዓልቲ ኢሉ። ኣስለን ከምኡ ኢልካ ነዝር ክትገብር ፍቱው ኣይኮነን፣ ትማባጻዕ። ላኪን እንተ ደኣ ኣትዩ ኸ ንነዝርከ ናይ ግድን ክፍጽም ኣለዎ። እሞ ናይ ግድን ስለ ዝኾነ صام عنه وليه፣ እቶም ቤተሰቡ ናይተን ዝነበርኦ ክጸሙሉ፣ ውላዱ ድዩ ኣሕዋቱ ድዩ ክጸሙሉ ዝበለጸ እዩ። ورأى بعض أهل العلم أن من مات وعليه صوم صام عنه وليه سواء كان صومه عن فرض رمضان أو صوم نذر። ገለ ዑለማእ ድማ መሰለን ናይ ረመዳን ሓደ ሰብ ቀዳእ ነይርዎ 10 መዓልቲ ዝኸውን፣ ብድሕሪኡ ሎሚ ቀድየን እየ፣ ጽባሕ ቀድየን እንዳበለ ካብ ኣዱንያ ተፋንዩ ሞይቱ። ሕጂ እንታይ ይብሉ? እቶም ናቱ ቤተሰብ ፈተውቱ ዝኾኑ ወላ ኣዕሩኽቱ እውን እተን ዘለዎ ቀዳእ ክንቀድየሉ ኢና ኢሎም ቀዳእ ክቀድዩሉ ክጸሙሉ ይኽእሉ እዮም። ኣብ ሸርዒ ዒባዳ ሓደ ሰብ ንሓደ ሰብ ኣይትከኣሉን እዩ። ላኪን ናይ ስያም ኣብ ሸርዒ ደሊል ኣለና፣ ናይ ሓጅ ናይ ዑምራ ኣብ ሸርዒ ደሊል ኣለና። ካሊእ ዒባዳ ግን የብልናን ማለት እዩ። ካሊእ ዱዓ ኢኻ ትገብረሉ፣ ሰደቃ ትገብረሉ፣ ወስያ ተነይርዎ ድማ እቲ ወስይኡ ትፍጽመሉ ማለት እዩ። ላኪን ቀዳእ ናይ ረመዳን ይኹን ወይ ድማ ከምኡ ድማ ዑምራ ወይ ሓጅ እውን ንኻሊእ ሰብ ክትገብር ትኽእል ኢኻ ማለት እዩ። والنبي عليه الصلاة والسلام ኣብ ሓዲት እንታይ ኢሎም? من مات وعليه صيام صام عنه وليه። ቀዳእ ደለዎ ሰብ ስያም እቲዮም ናቱ ቤተሰቡ ዝኾኑ ወሊ ናቱ ዝኾነ وليه ይጾመሉ ኢሎም። وحديث ابن عباس፣ ሓዲት ኣለና ናይ እብኒ ዓባስ رضي الله عنه፣ جاء رجل إلى النبي صلى الله عليه وسلم፣ ሓደ እዋን ሓደ ሰብኣይ ናብ ረሱል መጺኡ፣ فقال يا رسول الله ኢልዎም፣ إن أمي ماتت፣ ኣደይ ሞይታ፣ وعليها صوم شهر፣ ወርሒ ድማ ኣይጾመትን ነይራ፣ أفأقضيه عنها፣ ሎሚ ክትጾመን ጽባሕ ክትጾመን እንዳበለት ቀዳእ ነይርዋ፣ ናይ 30 መዓልቲ ዝኸውንሲ ከይቀደየተን ሞይታ፣ እሞ ክቐድየላ ዶ ኢሉ ምስ ሓተቶም፣ ቃለ ነቢ ዓለይሂ ሰላቱ ወሰላም፣ ነዓም ኢሎሞ፣ ጹመላ። ቃለ ፈደይኑላሂ ኣሓቁ ኣን ዩቅዳ፣ እቲ ደይን ናይ ረቢ፣ ናይ ሰብ ዴን ተለካ እኮ ትቐድዮ፣ ናይ ረቢ ድማ ብዝያዳ እምበሪ ክትቐድየላ ደለካ ኢሎሞ። እምበኣር ክትቐድየሉ ክትጾመሉ ትኽእል ኢኻ ማለት እዩ። ነዓም። እምበኣር ምስቲ ናይ ፈርዲ ዝተተሓዘ ንነዊሕ ግዜ እንዝክሮ ዝነበርና ምስቲ ኣሕካም ናይ ስያም ረመዳን ኣልሓምዱሊላህ ኣብቲ ዝሓለፈ ኩሉ ተንቲና ገሊጽናዮ፣ ወሊላሂ ልሓምድ። ሎሚ ድማኒ ምስዚ ሕጂ ናይ ስያም ሒዝናዮ ዘለና ስያም ተጠውዕ፣ ብዛዕባ ስያም ናይ ተጠውዕ። ስያም ተጠውዕ ማለት ናፊላ ማለት እዩ። ስያም ተጠውዕ ሱና ማለት እዩ። ሱና ፈርዲ ዘይኮነ ስያም ብዛዕባኡ ኣብ ሸሪዓ እንታይ ኣለና? ኣወለን ታዕሪፍ ስያም ተጠውዕ። ስያም ተጠውዕ እንታይ ማለት እዩ? ኣያም ዩሰኑ ስያሙሃ። ብጀካ እቲ ፈርዲ ናይ ረመዳን ካሊእ እዋናት ስያም ክትጸውም ፍቱው ዝኾነሉ ኣሎ። ጠብዓን ስያም ሓደ ካብቲ ዒባዳታት ናብ ረቢ ስብሓን ወተዓላ ዘቀራርብ እዩ። ስያም ፍቱው እዩ። ወነቢ ዓለይሂ ሰላቱ ወሰላም ሶኒ ሓሙስ ይጾሙ ነይሮም። ንኽንደይ ሰሓባ ድማ ወስያ ሂቦሞም፣ ሰለስተ መዓልቲ ኣብ ነፍሰ ወከፍ ወርሒ ክጾሙ ንኣቡ ሁረይራ፣ ንካልኦት ዑለማኡ፣ ንካልኦት ሰሓባ እውን ነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል፣ ያ ሙዓዝ ወላሂ እኒ ላ ኡሕቡክ ኢሎሞ፣ ወላሂ ፈትወካ እየ ኢሎሞ፣ ላ ተደዓና ስያም ሰላሰቲ ኣያም ምን ኩሉ ሻህር ኢሎሞ። ሕጂ ስያም ሱና እዩ፣ ፍቱው እዩ፣ ብዙሕ ፋኢዳ እውን ኣለዎ፣ ናይ ኣዱንያን ናይ ኣኼራን ትረኽበሉ ማለት እዩ። ገለ ገለ ሰብ ኣሎ ኩላ ግዜ ክጸውም ዝደሊ፣ እዚ እውን ካብቲ ፍቱው ዝኾነ፣ ላኪን ክጸውም እየ ተይሉ ወርሒ ሙሉእ ኣከታቲልካ ክትጸውም ኣይፍቀድን እዩ። ወነቢ ዓለይሂ ሰላቱ ወሰላም ኸይሩ ስያም፣ እቲ ዝበለጸ ስያም፣ ስያም ናይ ዳውድ እዩ ኢሎም። ሰይድና ዳውድ ካነ የሱሙ የውመን ወዩፍጢሩ የውመን፣ ሓንቲ መዓልቲ ጾሙ ሓንቲ መዓልቲ የፍጥሩ ነይሮም። ካብቲ ስያም ሱና ፍቱው ዝኾነ ትስዓት ኣያም ምን ሸዋል ኣለና። ሸዋል ረመዳን ምስ ጾምካ ብድሕሪኡ ሸዋል ክትጸውም፣ ትስዓት ምን ዙልሕጃ፣ እተን ትሽዓተ መጀመርያ ፈለማ ናይ ዙልሕጃ ዘለዋ መዓልታት ሑጃጅ ናብ ሓጅ ዝኸድሉ፣ ኣያም ልሓጅ፣ እተን 19 መዓልቲ እዚኣተን ንሰን ክትጸውም፣ ስያም ዓሹራ፣ ናይ ዓሹራ ክትጸውም፣ ኣልኣያም ልቢድ፣ ኣያም ልቢድ ዝበሃላ ድማኒ ሰለስተ መዓልቲ ኣብ ነፍሰ ወከፍ ወርሒ ማለት እዩ። ብዝያዳ ድማ ዑለማ ዕለት 13፣ 14፣ 15 ብናይ ሂጅርያ እንተ ደኣ ኮይኑ ድማ ዝበለጸ እዩ ይብሉ። ወስያም የውም ልእትነይን ወልኸሚስ፣ ሶንን ሓሙስን ድማ ክትጸውም፣ እዚ እውን ካብቲ ፍቱው ዝኾነ እዩ። ስያም የውም ዓረፋ፣ ኣብታ መዓልቲ ዓረፋ፣ ታሽዐይቲ መዓልቲ ማለት እዩ። ስያም የውም ዓረፋ ማለት ሑጃጅ ኣብ ዓረፋ ውቁፍ ዝገበሩሉ መዓልቲ፣ ኣብኡ ዘይወዓለ ሓጅ ዘይሓጀጀ ክጸውም፣ እዛ የውም ዓረፋ ናይ ብሓቂ ብዙሕ ፈድል፣ ብዙሕ ኣጅሪ ዘለዋ እዩ ማለት እዩ። ስያም ሻህሩል ሙሓረም፣ ሻህር ሙሓረም ክትጸውም ኣወል ካብተን ሽሁር፣ ካብተን መቑጸሪ ናይ ወርሒ ዘለዋ ሙሓረም እያ። ሙሓረም፣ ሰፈር ኢልና ንጅምር ማለት እዩ። እዛ ሙሓረም እዚኣ ስያም ኣብኡ ክትጸውም፣ ስያም ከተብዝሕ ፍቱው እዩ። በል ነቢ ዓለይሂ ሰላቱ ወሰላም፣ ኣፍደሉ ስያም ባዕድ ሻህሪ ረመዳን ስያሙ ሙሓረም ኢሎም። እቲ ዝበለጸ ስያም ድሕሪ ረመዳን፣ ያዕኒ ረመዳን ፈርዲ እዩ፣ ግዴታ እዩ፣ ብዙሕ ኣጅሪ ዘለዎ እዩ። ረመዳን ዝጸውም ሰብ፣ ያዕኒ ኣጅሪ ናቱ ክንድዚ ኣይበሃልን እዩ። እሞ ኣነስ ስያም ዝያዳ ክጸውም እደሊ እየ፣ ካብዚ ኩሉ ኣዋርሕ፣ ካብ ሙሓረም ጀሚርካ ክሳብ ዙልሕጃ ዘሎ 12 ወርሒ ኣሎ። ኣበይነተን ወርሒ እቲ ብሉጽ ዝያዳ ተይልካ ኣብ ሙሓረም እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ባዕድ ረመዳን ስያም እቲ ዝበለጸ ኣብ ሻህር ሙሓረም ኢሎም። ረቢ ዝሃቦ ሰብ ስያም ከብዝሕ፣ ወርሒ ብምሉእ ይጽወምን እዩ፣ ላኪን እቲ ዝበዝሕ መዓልታቱ ኣብ ናይ ሙሓረም ትጸውም ማለት እዩ። ስያም ሻህር ሻዕባን፣ ሻዕባን ድማኒ ነቢ ዓለይሂ ሰላቱ ወሰላም ካነ የሱሙሁ ኩሉሁ ዝብል ኣሎ። ላኪን ኩልሁ ኣብ ቋንቋ ናይ ዓረብ እንታይ ማለት እዮም? እቲ ድበዝሕ እንተ ደኣ ጌርካዮስ ኩሉ ጌርዎ ይበሃል እዩ። ሕጂ ካብ ሻዕባን እውን ድበዝሕ መዓልታቱ ክትጸውም ቀቅድሚ ረመዳን ደሎ እዩ። እዚ ድማኒ ፍቱው ዝኾነ እዩ። ሱብሓነላህ፣ እዚ ስያም እዚ ኣብ ሸሪዓና ተኣዚዝናዮ ዘለና ሎሚ ምስዚ ናይ ሕክምና ናይ ቴክኖሎጂ ምዕባለ ዘሎ ሓደ ሰብ ስኒ ኣብ መዓልቲ ኣብ ውሱን ግዜታት 10 ሰዓት፣ 15 ሰዓት፣ ካብኡ ዝነውሕ እውን ስጋብ 18 ሰዓት ከይበላዕካ ምጽናሕ ጽቡቕ እዩ እናበሉ ሕጂ ልክዕ ከምታ ስያም ማለት እዩ። ወነቢ ዓለይሂ ሰላቱ ወሰላም እዚ ኩሉ መዓልታት እዚ ይጸምዎ ነይሮም፣ ሰኑን ሓሙስን፣ ትርፋዑ ልኣዕማል ናብ ረቢ ስብሓን ወተዓላ ዝዓርገሉ እዩ ኢሎም ሓሙስ፣ ሶኒ ድማ ድተወለድኩላ መዓልቲ እያ ኢሎም። ስያም ነቢ ዓለይሂ ሰላቱ ወሰላም የብዝሑ ነይሮም። ሰሓበት ነቢ ሰለላሁ ዓለይሂ ወሰለም እውን ይፈትዉ ነይሮም ስያም። ሕጂ ምስዚ ተበጺሑ ዘሎ እዚ ናይ ዕልሚ ናይ ፍልጠት ስያም ድማ ብዙሕ ብዙሕ ኣጅሪ ከም ዘለዎ ይዛረቡሉ ማለት እዮም። ወሊዛሊክ ወሊላሂ ልሓምድ ወልሚና፣ ኣብ ሸሪዓና ኩሉ እቲ ድእዝዘና ጥራሕ ናይ ኣኼራ እውን ደይኮነ ኣብ ኣዱንያ እውን ብዙሕ እዚ ክበሃል ዘይከኣል ፋኢዳታት ኢኻ ትረኽበሉ ማለት እዩ። ኣብ ስያም ድዩ ክዛረቡ ከለዉ እቶም ኣስላም ዘይኮኑ ናይ ወዲ ሰብ ኣብቲ ኣካላቱ ዘሎ ብመጉልሒታት ገይሮም ብዙሕ ስለ ዝመራመሩሉ ኣብኡ ክርእይዎ እንከለዉ እቲ ድጸውም ሰብ ኣብ ነፍሱ ዘስዕበሉ ጥዕና ዓቢ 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 ምዃኑ ሕጂ በቶም ፈላጣት ዝበሃሉ ይንገር እዩ። ንሕና ድማ እንታይ ኢና ንብሎም? ሸሪዓና ቀዲሙ ነጊሩና እዩ። ሶንን ሓሙስን ድጽዎም ኣለና። ከምኡ ድማ ድበለጸ ስያም እውን ስያም ናይ ዳውድ ሓንቲ መዓልቲ ትጸውም ሓንቲ መዓልቲ ተፍጥር። ከምኡ እውን ኣብ ነፍሲ ወከፍ ወርሒ ድማ ሰለስተ መዓልቲ ድጽዎም ኣለና። ዓሹራ እውን ትጸውም፣ ኣብ ሮሞዳን ወርሒ ሙሉእ እውን ንጸውም። እዚ ኩሉ እዚ ምስ ኩሉ ምስቲ ሕጂ ዝብልዎ ዘለዉ ቀዲሙ ኣብ እስልምናና ተነጊሩና፣ ወሊላሂ ልሓምድ ወልሚና። ድጾሙ ሰባት ድማ ዝያዳ ጥዕና እዮም ዝረኽቡ። ምኽንያቱ ኣብ መዓልቲ ስሑር ቁሩብ በሊዕካ፣ ከምኡ ድማ መቕሪብ ድማ ኣፍጢርካ፣ እቲ ኣብ መንጎኡ ደሎ ጼምካዮ ትውዕል፣ ኣወለን ኣብ ቅድሚ ረቢ ክንደይ ኣጅሪ ኣለካ። ከምኡ ድማ ከምዚ ክንሰምዖ ዝጸናሕና እውን እቲ ዝብልዎ እውን ፈዋኢድ ናይ ኣዱንያ ድማ ይርከቦ ማለት እዩ። ገለ ማ ያሕሩም ሰውሙሁ ወማ ዩክራህ፣ ሓራም ዝኾነሉ መዓልታት ክትጸውም እውን ኣብ ሸርዒ እውን ክልኩል ዝኾነ መዓልታት ኣሎ ማለት እዩ። ከም ኣያም ልዒድ እንሻ ኣላህ ብዛዕባ እዚ ትንታኒኡ ነዚ ሕጂ ክንብሎ ዝጸናሕና ብዝያዳ ንኹሉ ዝገልጽ እውን እንሻ ኣላህ ኣብቲ ድመጽእ ክንርኢ ኢና። ወልሓምዱሊላህ ረቢ ወፊቑና። እዚ ናይ ስያም እዚ ንገልጾ ዘለና ዓብይ ኣርእስቲ እዩ። እንሻ ኣላህ ስያም ተጠውዕ ድብል እውን ኣብቲ ድመጽእ ብዝያዳ ክንገልጾን ክንትንትኖን ኢና። ወረቢ ስብሓነሁ ወተዓላ ይወፍቐና። ረቢ ድማ ካብቶም ሰሚዖም ዝጥቀሙ ክገብረና ንልምኖ። ونسأل الله عز وجل أن يوفقنا لما فيه الخير والصلاح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.